ፕሬዚደንት ኢሳያስ ኣፈወርቂ ብዝተገብረሉ ወግዓዊ ዕድመ መሰረት ኣብ ሻብዓይ ፌስቲቫል ዞባ ቀይሕ ባሕሪ ሱዳን ንምስታፍ ብ23 ሕዳር ኣብ ወደባዊት ከተማ ፖርት ሱዳን ኣትዩ። ብ24 ሕዳር ድማ ምስ ፕሬዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ነቲ ፌስቲቫል ብወግዒ ከፊቶሞ። ጋዜጠኛ ገብረ መስቀል ገረዝግሄር ምስ ሰኣልቲ መሓመድ ማሕሙድ ሙሳን ሳሙኤል ዮሃንስን ንዝለኣኸዎ ጸብጻብ ኣማኑኤል ኣልኣዛር ከቕርቦ እዩ። ኣብ ስቴድየም ከተማ ፖርት ሱዳን ኣብ ዝተኻየደ ብዝተፈላለየ ምርኢትን ባህላዊ ጸወታን ዝማዕረገ ስነ ስርዓት፣ ፕሬዚደንት ኢሳያስ ኣብ ዘስምዖ መደረ፣ ንዝተገብረሉ ህዝባውን ወግዓውን ኣቀባብላ ድሕሪ ምምስጋን፣ ዝምድና ሱዳንን ኤርትራን ኣብ ድልዱል ህዝባዊ ሰረት ዝተነድቀ ከም ዝኾነ፣ ብዝያዳ ንምምዕባሉ ድማ ሓበራዊ ስራሕ ከም ዘድሊ ብምምልካት፣ ኣብዘን ዝሓለፋ ዓመታት ኣብ ዞባ ቀይሕ ባሕሪ ሱዳን ዝተራእየ ምዕባለ ብምድናቕ፣ ንህዝብን መሪሕነትን ሱዳን እንቋዕ ሓጎሰኩም ኢሉ። ፕሬዚደንት ኣልበሽር ብወገኑ፣ ፕሬዚደንት ኢሳያስ ኣፈወርቂ ኣብ ሻብዓይ ፌስቲቫል ቱሪዝም ብምስታፉ ምስጋንኡ ድሕሪ ምቕራብ፣ ንፕሬዚደንት ኢሳያስ ንቃልሲ ህዝቢ ኤርትራ መሪሑ ዘዐወተ ሓያል መራሒ ክብል ገሊጽዎ። ኤርትራን ሱዳንን ኣብዚ ዞባ ንሓበራዊ ረብሓ ብሓባር ክሰርሓ ቃል ኪዳን ዝኣተዋ እየን ዝበለ ፕሬዚደንት ኣልበሽር፣ ዶብ ኤርትራን ሱዳንን ዶብ ሰላምን ልምዓትን ምዃኑ ብምጥቃስ፣ ንጻዕሪ ፕሬዚደንት ኢሳያስ ኣብዚ መዳይ እዚ ሞጒሱ። ፕሬዚደንት ኢሳያስ ኣፈወርቂ ኣብ ሻብዓይ ፌስቲቫል ቱሪዝም ዞባ ቀይሕ ባሕሪ ሱዳን ንምስታፍ ብዝቐረበሉ ወግዓዊ ዕድመ መሰረት፣ ካብ ከተማ ኣስመራ ኣስታት 1000 ኪሎ ሜተር ብመኪና ተጓዒዙ እዩ ብ23 ሕዳር ኣብ ሰዓታት ድሕሪ ቀትሪ ከተማ ፖርት ሱዳን ኣትዩ። ፕሬዚደንት ዑመር ሓሰን ኣሕመድ ኣልበሽር፣ ከምኡ እውን ኣመሓዳሪ ዞባ ቀይሕ ባሕሪ ሱዳን ዶክተር መሓመድ ጣህር ኤላ፣ ሚኒስተራት፣ ላዕለዎት ሰበ ስልጣን መንግስቲ፣ ኣባላት ማሕበረ ኮም ኤርትራውያን ነበርቲ ፖርት ሱዳን፣ ብርክት ዝበለ ህዝቢ ከተማ ፖርት ሱዳን ድማ ብሃገራዊ መዝሙር ክልቲአን ሃገራት ዝተሰነየ ድሙቕ ወግዓውን ህዝባውን ኣቀባብላ ገይሮምሉ። ፕሬዚደንት ኢሳያስ ብዘይካዚ ብፕሬዚደንት ሱዳንን ካልኦት ሰበ ስልጣን ሱዳንን ተሰንዩ ኣብ ከተማ ፖርት ሱዳን ተነጺፉ ንዘሎ ሓድሽ ናይ ቅጥራን ጽርግያን ዝተፈላለየ ናይ ልምዓት ማሽነሪታትን ተዓዚቦም። ፕሬዚደንት ኢሳያስ ካብ ዶብ ኤርትራ ክሳብ ወደባዊት ከተማ ፖርት ሱዳን ዝኣቱ ኣብ ዝሓለፎ መገዲ፣ ብፍላይ ድማ ነበርቲ ቶኮርን ስዋኪን ኣብ ጽርግያታት ብምውጻእ ብዕልልታን ያታዊ ሳዕስዒትን ተቐቢሎሞ። ኣብ መኽፈቲ ስነ ስርዓት ሻብዓይ ፌስቲቫል ቱሪዝም ዞባ ቀይሕ ባሕሪ ሱዳን፣ ሚኒስተር ቱሪዝም ኣስካሉ መንቀርዮስ፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ ካሪካርን ዝርከብዎም ሰበ ስልጣን መንግስቲ ኤርትራ ከም እተሳተፉ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ኣምባሳደር ኤርትራ ኣብ ሪፓብሊክ ግብጺ ኣቶ ዑስማን መሓመድ ዑመር፣ ንጉዕዞ ናጽነት ኤርትራን ቃልሲ ንቁጠባዊ ሓርነትን ብድሆታትን ብዝምልከት ኣብ ዩኒቨርሲቲ ካይሮ ንተምሃሮን መምህራንን ኮሌጅ ምርምርን መጽናዕትን ጉዳያት ኣፍሪቃ ኣስተምህሮ ሂቡ። ኣምባሳደር ዑስማን ኣብ ኣስተምህሮኡ፣ መሰል ርእሰ ውሳነ ህዝቢ ኤርትራ ንፍሉይ ረብሓ ርእሰ ሓያላን ተባሂሉ ምስ ተጓዕጸጸ ዝጀመረ ሰውራ ኤርትራ ዝሓለፎ መድረኻት ቃልሲ፣ ዘጋጠመ ዞባውን ኣህጉራውን ብድሆታት፣ ዝተፈጸሙ ዓበይቲ ቅያታት፣ ብህዝቢ ኤርትራ ዝተራእየ ተወፋይነትን ጅግንነትን ኣመልኪቱ ሰፊሕ መግለጺ ኣቕሪቡ። ድሕሪ ናጽነት ኣብ ዝሰዓበ መድረኽ ዘይምኽኑይ ተጻብኦታት ሓያላን ሃገራት፣ ብቐንዱ ድማ ምምሕዳር ዋሽንግተን፣ ብዝተፈላለየ መልክዓቱ ይቕጽል ከም ዘሎ፣ ሓደ ካብቲ ጉሉሕ መርኣያ ናይዚ ድማ ንትግባረ ናይቲ ብ2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ሓሊቑ ምሓዙ ምዃኑ ብምምልካት፣ ህዝቢ ኤርትራ በዚ ተግባራት ጅሆ ከይተታሕዘ፣ ብመትከል ርእሰ ምርኮሳ ኣብ ልምዓታዊ መደባቱ ብምድሃብ ሓያል ንጥፈታት ከም ዘሰላሰለ ብዝርዝር ኣረዲኡ። ኣስዒቡ ኣምባሳደር ዑስማን፣ ፖሊሲ ልምዓት መንግስቲ ኤርትራ ማሕበራዊ ፍትሒ ምንጋስ ካብ ዝብል ፍልስፍና ዝምንጩ ምዃኑ ብምንጻር፣ ካብ ዝተፈላለዩ ማሕበራዊ ኣገልግሎታት ግሉላት ንዝጸንሑ ዜጋታት ፍሉይ ኣተኩሮ ብምሃብ፣ ኣብ መዳይ ትምህርቲ፣ ጥዕናን ትሕተ ቅርጽን ተጨባጢ ዓወታት ብምምዝጋብ፣ ሰፊሕ ዕድላት ተጠቃምነት ክፈጥር ከም ዝኸኣለ ኣብሪሁ። ብዘይካዚ፣ ኤርትራ ኣብ ዲፕሎማስያውን ፖለቲካውን መዳያት ዝምስገን ንጥፈታት ከም ዘሰላሰለት ብምግላጽ፣ ከም ውጽኢቱ ምስ ዝተፈላለያ ሃገራት ኣብ ምዕሩይ ረብሓታት ዝተሰረተ ዝምድናታት ኣብ ምፍጣር ርኡይ ገስጋስ ተመዝግብ ከም ዘላ ገሊጹ። ተሳተፍቲ ብወገኖም ስለቲ ዝተዋህቦም ኣስተምህሮ ድሕሪ ምምስጋን፣ ኣብ ኣፍሪቃ ብሓፈሻ፣ ኣብ ቀርኒ ኣፍሪቃ ድማ ብፍላይ ሰላም ንኽሰፍን ኤርትራ ንእተካይዶ ዘላ ዲፕሎማስያዊ ጻዕርታት ዘለዎም ናእዳ ገሊጾም። ሕማም ፖሊዮ ንምጥፋእ ብዝተኻየደ ሓያል ጻዕርታት ብኣህጉርን ዓለምን ብኣብነት ዝጥቀስ ዓወት እዩ ተመዝጊቡ ዘሎ። ኣብዚ ግዜ እዚ ግን ኣብ ጎረባብቲ ሃገራት ተርእዮታት ናይቲ ሕማም ክቀላቐል ጀሚሩ ብምህላዉ፣ ከይደግስ ንምክልኻል ካብ 20 ክሳብ 24 ሕዳር ኣብ መላእ ሃገር ወፈራ ክታበት ተኻይዱ። በዚ መሰረት ነበርቲ ዞባ ዓንሰባ ዝግበር ቀጻሊ ሞያዊ ጎስጓሳትን ኣተኣላልያን ንውሕስነት ጥዕኖም ምዃኑ ብምእማን ንምዕዋቱ ብንቕሓት ከም ዝጽዕሩ ኣረጋጊጾም። ወከልቲ ኤሪና ኣብ ዞባ ዓንሰባን ዝለኣኽዎ ጸብጻብ ኤልሳ ተስፋማርያም ከተቕርቦ እያ። ነበርቲ ዞባ ዓንሰባ ጥዕና ዜጋታት ብሓፈሻ ናይ ህጻናት ድማ ብፍላይ ንምውሓስ ዝካየድ ዘሎ ጻዕሪ ንምዕዋት ኣበርቲዖም ከም ዝሰርሑ ብምኽንያት ቅነ ክታበት ፖልዮ ንኤሪና ኣብ ዝሃቦ ሓበሬታ ገሊጾም። ሓደገኛ ሳዕቤናት ዘለዎ ሕማም ፖልዮ ንምጥፋእ ሚኒስትሪ ጥዕና ከካይዶ ብዝጸንሐ ተኸታታሊ ወፈራን ጎስጓስን ደቆም ጥዕንኦም ተሓልዩ ብጽቡቕ ይዓብዩ ከም ዘለዉ ብምጥቃስ፣ ኣብ መጻኢ ኣብ ዝካየድ ተመሳሳሊ መደባት ብንቕሓት ክዋስኡ ድልውነቶም ኣረጋጊጾም። ወይዘሮ ፋጥና መሓመድ እድሪስን ወይዘሮ በኺታ መሓመድ ኑርን ኣብ ዝሃብዎ ርእይቶ፣ መንግስቲ ኣብ ኩሉ ከባቢታት ትካላት ጥዕና ብምውዳድ ጥዕና ሕብረተሰብ ከውሕስ ዘሰላስሎ ስራሕ ኣብ ባይታ ድሙቕ ውጽኢት ከም ዝተረኽቦ ብምጥቃስ፣ ብሰብ ሞያ ጥዕና ንዝግበር ጎስጓስን ኣስተምህሮን ተቐቢለን ደቀን ከኽትባ ከም ወትሩ ድልዋት ምዃነን ሓቢረን። ወይዘሮ ፋጥና ኣረይ፣ ወይዘሮ ሰኔት ዘርኡን ወይዘሮ ለቴ ዮሴፍ ጃውጅን ብወገነን፣ ሕማም ፖልዮ ንምዕባለን ዕቤትን ሕብረተሰብን ሃገርን ዝዕንቅጽ ሓደገኛ ሕማም ምዃኑ ብምግንዛብ፣ ደቀን ካብዚ ሕማም እዝን ሳዕቤናቱን ንምንጋፍ ብዘይ ወዓል ሕደር ከም ዘኽትባ ኣብሪሄን። ወይዘሮ ሑርያ ጀማል፣ ወይዘሮ ሰናር መሓርን ወይዘሮ ምንያ ፍስሓጼንን ድማ፣ ጥዕና ህጻናት ንምውሓስ ኣብ ርሑቕ ከባቢታት ከይተረፈ ብናጻ ዝተዋህበ ክታበት ጸረ ፖልዮ፣ መንግስቲ ኣብ ዜጋታቱን መጻኢኦምን ዘለዎ ተገዳስነት ዘጉልሕ ከም ዝኾነ ብምጥቃስ፣ ነፍሲ ወከፍ ዜጋ ንምዕዋቱ ክጽዕር ተላብየን። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ጥዕና ስድራ ቤትን ኮምን ኣቶ ዮሃንስ ገሹ ኣብ ዝሃቦ ሓበሬታ፣ ደግሲ ሕማም ፖልዮ ንምክልኻል እኹል ሞያዊ ዓቕሚ ሰብ፣ መድሃኒትን መሳርሒታትን ተዋዲዱ፣ ካብ 20 ክሳብ 24 ሕዳር ኣብ 11 ንኡሳን ዞባታት ብዝተኻየደ ወፍሪ፣ ልዕሊ 95 ሚእታዊት ትሕቲ 5 ዓመት ህጻናት ከም ዝተኸትቡ ሓቢሩ። ኣብ መሳጊድን ኣብያተ ክርስቲያንን ዝተተኽለ ኣግራብ ግቡእ ሓለዋን ክትትልን ሳላ ዝተገብረሉ ብጽቡቕ ስለ ዝለምዐ ኣብ መጻኢ ብዝለዓለ ክድፍኣሉ ኣብ ንኡስ ዞባ ሓጋዝ ዝርከቡ መራሕቲ ሃይማኖት ኣዘኻኺሮም። ሓላፊ ኣውቃፍ ንኡስ ዞባ ሓጋዝ ሼኽ ማንታይ መሓመድ ኣሕመድ ኣብ ዝሃብዎ ርእይቶ፣ ጥንታዊ ኣግራብ ንምዕቃብን ንምክልኻልን ሚኒስትሪ ሕርሻ ንዘካይዶ ዘሎ ወፍሪ ብምምስጋን፣ ኣብ መሳጊድ ከተማ ሓጋዝ ዝተተኽለ ኣግራብ ኣብ ጽቡቕ ደረጃ ከም ዘሎ ጠቒሶም፣ ንዝበለጸ ውጽኢት እቲ ናይ ምግራብ መደብ ብዝተጸንዐን ብዝሰፍሐን ክካየድ ተላብዮም። ቀሺ ተኽለብርሃን ተስፋጼን ቀሺ መልኣከ ተኪኤን ብጊዶም፣ ኣብ ቤተ ክርስቲያን ኣቡነ ኣረጋዊ 2000 ኣግራብ ተተኺሉ ኣብ ጽቡቕ ኩነታት ከም ዝርከብ ጠቒሶም፣ ዓባይ ባስካ ብምስራሕ ብዘመናዊ ኣገባብ ንምስታይ መደብ ተታሒዙ ክስርሓሉ ተዳልዩ ከም ዘሎ ብምሕባር፣ ህዝቢ ንጥቕሚ ገረብ ተገንዚቡ ነቲ ናይ ምግራብ መደብ ዝያዳ ክደፍኣሉ ኣዘኻኺሮም። ተሓጋጋዚ ቆሙስ ካቶሊካዊት ቤተ ክርስቲያን ደብረ ኪዳነ ምሕረት ሓጋዝ ኣባ ገብርኤል ዕቑቡ ድማ፣ ኣግራብ ጠልን ማይን ስለ ዝስሕብን መጽለልን መዕቆብን ኮይኑ ስለ ዘገልግልን፣ ሕብረተሰብ ኣብቲ መዳይ ኣፍልጥኡ ከበርኽ ጸዊዖም። ዋና ጸሓፊ ኣውቃፍ ንኡስ ዞባ ሓጋዝ ሼኽ ሳልሕ እድሪስ ጎፎርን መምህር ሳልሕ ዓሊ ዑስማንን ብወገኖም፣ ምግራብ ኣብ ምክልኻል ፍግረ መሬትን ምርጋእ ኣከባብን ልዑል ኣስተዋጽኦ ስለ ዘለዎ፣ ንቕሓት መምህራንን ተምሃሮን ኣብዚ መዳይ እዚ ክብ ኢሉ ኣብ ኣብያተ ትምህርቲ ብዝለዓለ ክድፍኣሉ ኣተሓሳሲቦም። ኣመሓዳሪ ከተማ ሓጋዝ ኣቶ ተኽለሃይማኖት ሙሴኤል ከኣ፣ ኣብያተ ጸሎት ተተኺሉ ኣብ ጽቡቕ ደረጃ ዝርከብ ኣግራብ ዘተባብዕ ምዃኑ ጠቒሱ፣ ኣገዳስነት ኣግራብ ፍሉጥ ስለ ዝኾነ፣ ምምሕዳራት ከባቢ ይኹን ኣብያተ ትምህርትታት ኣብ ምብራኽ ኣግራብ ኣበርቲዖም ክነጥፉ ኣዘኻኺሩ። ናይ ትምህርቲ ዕድል ንዘይረኸቡ ዜጋታት መሃይምነት ዘጥፍእሉ ባይታ ንምፍጣር ዝካየድ ዘሎ ዕዮ ብምዕዋት፣ መጠን መሃይምነት ናብ ዝተሓተ ደረጅኡ ንምውራድ፣ መደብ ትምህርቲ ንዓበይቲ ብዝተወደበን ዝሓየለን መልክዑ ክድፍኣሉ ከም ዝግባእ፣ ኣብ ምምሕዳር ከባቢ ፋንኮር ንኡስ ዞባ ተሰነይ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ኩነታት ትምህርቲ ንዓበይቲ ንምግምጋም ዝተኻየደ ኣኼባ፣ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርቲ ንዓበይትን ሚድያን ኣቶ ገብረዝጊ ድማም ኣብ ዘስምዖ ቃል፣ መጠን መሃይምነት ናብ ዝተሓተ ደረጃ ንምውራድ ክካየድ ብዝጸንሐ ስራሕ ሓያሎ ዜጋታት ፊደል ክቖጽሩ ከም ዝበቕዑ ብምጥቃስ፣ ኣብ ዝተፈላለየ ከባቢታት ዝተኸፍታ ነቑጣታት ትምህርቲ ንዓበይቲ ህዝቢ ብግቡእ መታን ክጥቀመለን ምውህሃድ ኣካላት መንግስትን ሕብረተሰብን ክሕይል ኣተሓሳሲቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ብወገኑ፣ ኣብ ዝተፈላለዩ ከባቢታት ናይቲ ዞባ ነቑጣታት ትምህርቲ ንዓበይቲ ተኸፊተን ኣብ ምጥፋእ መሃይምነት ልዑል ኣስተዋጽኦ ይገብራ ከም ዘለዋ ብምምልካት፣ ቁጽሪ ተሳተፍቲ ክብ ንምባልን ደረጃ መሃይምነት ናብ ዝተሓተ ንምውራድን ድማ ጥቡቕ ክትትልን ርክብን ክህሉ ከም ዝግባእ ገሊጹ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ተሰነይ ኣቶ መሓመድ ሓሰን ድማ፣ ኣብቲ ንኡስ ዞባ መደብ ትምህርቲ ንዓበይቲ ጽቡቕ ክስጉም ምጽንሑ ብምጥቃስ፣ ኣብ ገለ ነቑጣታት ዋሕዲ ተሳታፍነት ስለ ዘሎ፣ ኣመሓደርቲ ከባቢ ቀዳምነት ሂቦም ክሰርሕሉ ኣዘኻኺሩ። ኣብ ንኡስ ዞባ ሰንዓፈ ብሓፈሻ ርሑቕ ገጠራት ድማ ብፍላይ ብቑዕ ማሕበራዊ ኣገልግሎታት ንምርግጋጽ ዝካየድ ዘሎ ውሁድ ጻዕሪ ውጽኢታዊ ይኸውን ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ህዝቅያስ ውህበት ምስ ዓበይቲ ዓድን መራሕቲ ሃይማኖትን ኣብ ዝገበሮ ርክብ ገሊጹ። ኣቶ ህዝቅያስ ኣብ መግለጺኡ፣ ኣብዚ ኣዝዩ ውሱን ከባቢታት ጥራይ ተሓጺሩ ዝነበረ ኣገልግሎት ትምህርቲ መንግስቲ ብዝኽተሎ ዘሎ ናብ ገጠራት ዝጠመተ ፖሊሲ ኣብ ብዙሕ ከባቢታት ትካላት ትምህርቲ ከም ዝተዋደደ ብምሕባር፣ ኣብቲ ንኡስ ዞባ ደረጃ ትምህርቲ ክብ ንምባል ኣብ ርእሲተን ዝነበራ ናይ ካልኣይ ደረጃ ኣብያተ ትምህርቲ፣ ድሮ ኣብያተ ትምህርቲ ሶይራን ፎርቶን ኣገልግሎት ከም ዝጀመራ፣ ካልኣይ ደረጃ ቤት ትምህርቲ መዝባን መባእታ ቤት ትምህርቲ ኣንበስተ ገለባን ድማ ኣብ ደረጃ ምዝዛም ከም ዝርከባ ኣብሪሁ። ሕጽረት ዝስተ ማይ ንምፍታሕ ክሰላሰል ዝጸንሐ ዕማም ኣብ ከተማ ሰንዓፈ ተወሳኺት ምንጪ ዝዕደል ማይ ትኸውን ዒላ ተዃዒታ ድልውቲ ከም ዝኾነት፣ ኣብ ኣንበስተ ገለባ ዝህነጽ ዘሎ ፕሮጀክት ምሉእ ብምሉእ ተዛዚሙ ነበርቲ ጽሩይ ዝስተ ማይ ይሰትዩ ከም ዘለዉ ኣረዲኡ። ንኣገልግሎት ሕክምና ብዝምልከት ድማ ኣቶ ህዝቅያስ፣ ብኣስታት 60 ሚልዮን ናቕፋ ትህነጽ ናይ ዘላ ዘመናዊት ሆስፒታል ሰንዓፈ ካልኣይ ገጽ፣ ከምኡውን ኣብ ኣንበስተ ገለባ ትስራሕ ዘላ መደበር ጥዕና ኣብ ምዝዛም ከም ዝርከብ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ንኡስ ዞባኦም ዝሰላሰል ዘሎ ልምዓታዊ ስርሓት ንምዕዋት፣ ጸጥታዊ ከባቢኦም ንምውሓስን ካብኦም ዝሕተት ከማልኡ ድልዋት ምህላዎም ብምርግጋጽ፣ ጽሬት ከተማኦም ንምውሓስ ዘመናዊ ወፈራ ክካየድ፣ ምግራብ ከተማ ሰንዓፈ ክቕጽል፣ መስርሕ ህንጸት ሆስፒታል ሰንዓፈ ክቀላጠፍ፣ ካብ ዝባን ማይ መንጉዳ ተበጊሱ ናብ ዲጋ ኣፎማ ንዝወርድ መሕለፊ ውሕጅ ኣብ ዓበይቲ ጎደናታት ውሑስ መስገሪ ድንድል ክስርሓሉን ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ሰንዓፈ ኣቶ ህዝቅያስ ውህበት ኣብ መወዳእታ፣ ህዝቢ ተዋዲዱሉ ንዘሎ ትካላት ማሕበራዊ ኣገልግሎት ክዕቅቦን ብግቡእ ክጥቀመሉን ብምዝኽኻር፣ ኣብ ዝካየድ ዘሎ ማእቶታዊ ንጥፈታት ኣበርክትኡ ከሐይል ተላብዩ።